ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኩም ከመይ ሓዲርኩም ኣናኹም ሰላሕ ዲኒ እዝናይ መዓልቲ ቃል ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድመሓላለፍ እዩ ንጎንጎ ኣብትናትና ቻነል ኣቲኹም ላይክ ሰብስክራይብ ተገይርኩም ክመጽኩም ማለት እዩ ክብርን እግዚአብሔር አምላኽ ይኹን ንሎማ አንተ ዝኸውን ናይ እግዚአብሔር ቃል ክንካፈሊና ሎማ አንተ ንካፈሎ ብፍቅሪ አምላኽ ንንበር ዝብል እዩ ሃሌሉያ بفقر أملاخ نمبر زبديو كبرني እግዚአብሔር አምላኽ ይኹን ኣብ መጽሐፍ ቅዱስ እቲ ኣዝዩ ዝዓበየ ቦታ ሒዙ ዘሎ ፍቅሪ ዝብል ነገር እዩ ክብርኒ እግዚአብሔር ይኹን ስለዚ ሓደ ቃል ከም ብበልኩም የመጀመርታ ቀዳማይ ቆሮንጦስ ምዕራፍ 12 ካብ ጥቅስ 31 ንጀምር ነተን ዝዓበያ ውህበታት ዳኣ ጻዓቱ ሕጂ ኸኣ ዝበለጸ መገዲ ክሕብረኩም እየ رأيو حواري باولوس سلا أكل كروسوس يزارب أبز بارتزي سلا أكل كروسوس تزاريبو قتيلو دما سلا وهبت منفس قدس تزاريبو كابو قتيلو شعو حج جنايلو اتزبلت سمن قد خحبركم يلو هاليلويا اتدبلت سمن قد خحبركم يه نتا أملاق زهابكم تسقا بقب أباكم كعايز قبر من قدي أب أكل كروسوس كم أكل كروسوس كونكم كتنبرو زخلكم من قدي اتزبلت سمن قدي كحبركم يلو كبرني እግዚአብሔር ይኹን ቀጽሉ شو እንታይሉ ተዛሪቡ ኣብ 13 بقانقواتات سبن ملائختن ززارب انت ززارب فقر خاب زيت هلوني كم زدهي أسرازي وجلجل كم زبل تناصل مخونكو تنبيت انت زهلوني كل مستيراتن كل فلتاتن انت زفلت اخران كسع زقعسكا كل امنت انت زهلوني فقر خاب زيت هلوني كنتو مخونكو نيره كل جنزبي كا ندخاتات انت زعدل سجايون نمنداد حليفه انت زهب فقري كاب زيت هلوني حنتكوا أي تأمنن يلو بالطعم زجرم نجاري إذن كلهم هواري خطأصهم زت أنا ح أمدرو وانك خطريهم كلها واو زبوليهم زدن نقيهم بسماي كوينهم كرأي خلوجن ناي فقري مسرت زي بلو ما نم عينة سرح نسماي واو أي بلونيو نجزيا بهير أيجرمونيو سلازيو تنبيت انت تنبخو زفلتكو فلتات انت فلتكو كسب نفسي أحلفا نموت انت حبكو ندخاتات انت حقوسكو دلاي تقبركو ناي أملاخ زبهالو نقرات هم مدر انت قبركوهم نقرقن نعقم كقبر كلهو بوشتاي ناي فقري أوام انت زي بالله كوينو كله تزقبرو زلوخ قبري أبقدم سبيدا عبنبر أبقدم أملاخ من ما يكونن أكدمي أعنتي جزء أبيهر جبرنا خبتصح أكيدنا خبتصح عيونا خبتصح ندلن ترى أخوينا كله أفقر أخوينا كنجبرو لنا أقولت كنا قلقل نخلينا نجرجن مقلقالنا يكونن أكدمي جزء أبيهر كبرزوا هاو أقولتنا أبناء فقري أقام دويلنا نقوين ترى أخوينا يو حدا نجر كنقرأكم أب سماي زرق قويا بفقري زوية قويا يو كفقري واتخات قويا ما نم عينت قويا ميبنا إجزابير كبرو ولا بهوت كحلفو انت سرحة نسخاقن تزقويا خايا قويا أب سماي أي رأيني سلازي مصحف قدوس بزي فقر زقوبرهم كلهم نجرات منهم أي تأمنوا منه سبن بزل عالم تقيمو لنفسه تدفأ انت يتقومي المصحف قدوس أحوات حدا نجرك نقرأكم مصحف قدوس كزارب كله قداما يوحنس معرف 4 زجرم قالالو أملاخ يلو فقري يلو هاليلويا ريخم أملاخ بعلو فقريو እግዚአብሔር አፍቃሪ ኮነን እግዚአብሔር ፍቅሪ ኢሉ ስለዚህ እትዘየ ፍቅር ንአምላኽ አይፈልጦንዩ አይገርመኩምን ድላይኩም ጥቅስታት ክትእኩቡ ትኽእሉ ኢኹም ክሳብ ዝደለናዮ ጥቅስታት ክንዛረብ ንኽእል ኢና ብዙሕ ነገራት ቅድሚ ሰብ ከነርኢ ንኽእል ኢና ነገር ግን ብሓቂ እግዚአብሔር ክሳዕ ክንደይ ንፈልጦለና መምዘኒና ናይ ፍቅሪ ሽታና እዩ እቶም በሐቅና አምላኽ ዝፈልጥዎ እሶም ናይ ፍቅሪ ሽታ ኣለዎም ምኽንያቱ አምላኽ ፍቅሪ ስለዝኾነ ንዕኡ ብዝፈለጥካዮ መጠን ንዕኡ ኢኻ ተንጸባርኹ ሃሌሉያ كبرني እግዚአብሔር አምላኽ ይኹን መጽሐፍ ቅዱስ ከምዚ ኢሉሎ ኣብ ዮሐንስ ወንጌል ምዕራፍ 13
ጥቕሲ 32-34 ንሕድሕድኩም ክትፋቐሩ ከምታ ኣነ ዘፍቀርኩኹም ከምኡ ጌርኩም ከዓ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ንሕድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ ኢሉ ዘገርም ነገር እዩ ጎይታና ኢየሱስ ክርስቶስ ሓድሽ ትእዛዝ ዝህበኩም ኣለኹ ኢሎም እዚ ዝህበኩም ዘለኹም ትእዛዝ ንዓለም ናተይ ተኸተልቲ ምዃንኩም ተፍልጡላ መንገዲ ኢልዎም ዓለም እቲ ናይ ብሓቂ ክርስቶስ ንስኹም ደቂ መዛሙርቱ ምዃንኩም እትፈልጠሉ ኣነ በኣኹም ንዓለም ዝግለጸሉ ተቐዳማይን ቤስ ዝኾነን መንገዲ ነጊሮም እሱ ድማ ንሕድሕድኩም ተፋቐሩ ይኮነን ኢልዎም ኖርማል ፍቅሪ ኮነን አዝዮም ከምታ አነ አትብል ተቃል ከምታ አነ ዘፍቀርኩኩም ከምኡ ጌርኩም ንሕድሕድኩም እንተ ተፋቀርኩም በዝደቅ መዛምርተይ ምዃንኩም ክፈልጥኹም የሚሉ ሪኢኹም አሕዋት ክርስቶስ አባና ከም ዘሎ ዓለም ትፈልጦ እቲ ክርስቶስ አባና ዝሕደሮ ፍቅሪ እንተ ነቢርና እዩ ርግፀኛ ኮይነ ክነግረኩም ንክርስቶስ ካብ ፍቅሪ ወፃኢ ብምንም መንገዲ ክንገልጾ ይንኽእልን ኢና ርአይ አሕዋት ጸላእ ብዙሕ ትእምርትን ተኣምራትን ክገብር ይኽእል እዩ ጸላእ ዘይገብሮ ነገር ግን ከፍቅር አይክእልን እዩ ሃሌሉያ ሪኹም ደቅትሉዑል ምዃንና ተፈሊና ንፍለጥ በፍቅርና እዩ እቲ ዝገርመኩም ግን እታ ፍቅርቲኣ ከምታ ክርስቶስ ጌሩና ዓና ዘፍቀረና ከም አጌርኩም ተፋቀሩ ኢና ተባሂልና ናይ ኢየሱስ ክርስቶስ ፍቅሪ መለኮታዊት ፍቅሪያ እዛ መለኮታዊት ፍቅሪ ድማ ካብ ኦያ ትጅምር እምበር ካብ ዝሪኦ ይጅምርን እዩ ስለዚ ካብ ዝሪኦ ስለዘይ ትጅምር ፍቅሪ አምላኽ ናትና ድኻም ናትና ውድቀት ናትና ሓጢያት ንኸይፍቅረና አይከልከሎን ስለዚ ሎማ አንተ ርግፀኛ ኮይነ ክነግረኩም ክሳዕ ዝተበደልኩም ተበደሉ ንኸይተፍቅሩ ምኽንያት ክኸውን አይክእልን እዩ ጎይታና ኢየሱስ ክርስቶስ ኣብ ልብና ዘእተዋ ናቱ ፍቅሪ ኪንዮ ኩነታት አይሳ መጽሐፍ ቅዱስ ሮሜ ምዕራፍ 5 ክዛረብ ከሎ ጥቕሲ 5 እታ ፍቅሪ አምላኽ ብመንፈሱ ኣብ ልብና ፈሲሰ አይልዩ ልክዕ ከምታ አምላኽ ዘፍቅሮ ከነፍቅር ንኽእል ኢና ዋይ ተተባሃለ ካብ ፍቅሪ ኢና ተወሊድና ንሕና ንባዕልና ፍቅሪ ኢና ኣብ ውሽጥና ድማ ናይ አምላኽ ፍቅሪ ፈሲሰ እያ ስለዚ ኪንዮ ንሪኦ ሓሊፍና ክንሓቅፍ ንኽእል ኢና ኪንዮ ኣበሳ ሓሊፍና ክንሓቅፍ ንኽእል ኢና ኪንዮ በደል ሓሊፍና ክንሓቅፍ ንኽእል ኢና ንዝረግሙና ክንምርቕ ንኽእል ኢና ንዝብድሉና ክንስሕቆምን ክንሓቅፎምን ከነፍቅሮምን ይከኣል እዩ ምኽንያቱ ፍቅሪ አምላኽ ኣባኻ ያሰላ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ አምላኽ ፍቅሪ ኢሉ ኢየሱስ ክርስቶስ ክዛረብ ከሎ ከዓ አነ መንገዲ ኢሉ ብዘይበኣይ ከዓ ወላ ሓደ ናቦቦ ዝመጽ የለን ኢሉ አምላኽ ፍቅሪ እዩ ኢየሱስ መንገዲ እዩ ኢየሱስ ባዕሉ ድማ አምላኽ እዩ እቲ መንገዲ ፍቅሪ እዩ ማለት እዩ ስለዚ ክርስትና ማለት ካብ ናይ ፍቅሪ ዝኾነ አምላኽ ፍቅሪ ኾንካ ተወሊድካ ኣብቲ ፍቅሪ ዝኾነ ክርስቶስ مخاد مالتيو كفقر زوجنا لا معلتي كبروتكشن وتينا لنا لما أنت حدا نقدر كنبركم كفقر وتيكم تسجمو سجمتي أب حدا جا كقلعنا يخليه مخنياتو ملء حلوة أملاخ أفقر أملاخ يزولو حدا كريستيان حدا أماني كفقر وتي زخوان نقدر كجبر ندحر جميرو كابتك منجدي كريستوس وتيلو مالتيو يسوس أنا منجدي إلو حكي أملاخ كفقر إلو سلزت منجدي فقري مالتيو whatever it is كفقر وتي خاز حسب كايو كفقر وتي خاز جبر كايو كاب كريستوس وتأيو كريستوس أخبرني سلازي نخيت فكر مخنيات يبلكم برازر كلكم نفقر تملصو كلنا نفقر نملس حلوانا أفقري شالوم